AI እንታይ እዩ መሳርሒ ድዩ ወይስ መጻ ዓለም ዝቕይር ሓይሊ? ኣብ ታሪኽ ደቂ ሰብ ብዙሕ ሓደሽቲ ለውጥታት ተፈጢሮም እዮም። ሕጂ ድማ ሓድሽ ዘመን ኣብ ሓድሽ ቅድሜና ቆይሙ ኣሎ። እዚ ድማ ሓይሊ ሰብ ምስ ሓይሊ ቴክኖሎጂ ዝተሓዋወሰሉ ዘመን እዩ። AI ወይ ብልሒ ማሽን እንታይ እዩ? ከመይ ይሰርሕ? ንሰብ ክሕግዝ ድዩ ዝመጸ ወይስ ንመጻ ዓለም ክቕይር ዝኽእል ሓይሊ እዩ? ኣብዚ ቪድዮ እንታይ ከም ዝኾነ AI ጥቕሙን ደረቱን ከምኡ እውን ርክብ ሰብን AIን ክንድህስስ ኢና። ጉዕዞ 1 ንጀምር። AI ንዓለም ክመርሓ ድዩ ወይስ AI ክመርሖ እዩ? ክፍሊ 1 AI እንታይ እዩ? AI ኢንፎርሜሽን ቴክኖሎጂ ማለት ሓደ ሰብ ዝሰርሖ ቴክኖሎጂ ኮይኑ ኮምፒውተራት ከም ሰብ ክሓስቡ ክመሃሩን ሓሳብ ክህቡን ንምግባር ዝፍትን ስርዓት እዩ። ግን AI ሰብ ኣይኮነን። ስምዒት፣ ህይወት፣ ተመክሮ ወይ ባዕሉ ዝዕድሉ ዕላማ የብሉን። ብዝተዋሃቦ ሓበሬታን ስርዓትን ይሰፍሕ። ሎሚ AI ኣብ ብዙሕ መዳያት ይሕግዝ። ትምህርቲ፣ ሕክምና፣ ምርምር፣ ስራሕ ንግዲ፣ ፈጠራ ትሕዝቶ። ግን ሕቶ ይተርፍ። AI ንሰብ ክትክእ ድዩ ወይስ ሓያል መሳርሒ ክኸውን እዩ? ክፍሊ 2 AI ከመይ ይሰርሕ? AI ከም ሓደ ሰብ ብተፈጥሮ ዝሓስብ ኣይኮነን። ብሓበሬታ ሕግን ስርዓትን ተማሂሩ ይሰርሕ ይገብር። ንኣብነት ሓደ ህፃን ብምርኣይን ብተመክሮን ከም ዝመሃር AI እውን ብብዙሕ ሓበሬታ ኣቢሉ ቅጥዕታት ከርድእ ይፍትን። እንተ ትሕቶ መልሲ ክንህብ ንኽእል፣ ስእሊ ክፈጥር ይኽእል፣ ጽሑፍ ክጽሕፍ ይኽእል። ጉል ኩሉ ግዜ ከም ሰብ ሓቀኛ ተመክሮ ወይ ስምዒት የብሉን። እቲ ዓብዪ ሓይሊ AI ፍጥነቱን ብዙሕ ሓበሬታ ብቕልጡፍ ምስርሑን እዩ። ግን ሕቶ ይቕጽል። AI እቲ ሓያል ኮይኑ ሰብ ኣብ መጻኢ እንታይ ቦታ ክህልዎ ይኽእል? AI ንሰብ ክትክእ ይኽእል ድዩ? እዚ ካብቶም ዝዓበዩ ሕቶታት ኣብ ዘመን እዩ። ብዙሓት ሰባት ከይረኣዩ ሓይሊ AI ይሓስቡ። መጻኢ ሰብ ክትክእ ድዩ? መልሲ ቀሊል ኣይኮነን። AI ኣብ ብዙሕ ስራሕ ንሰብ ክሕግዝ ይኽእል። ብቕልጡፍ ሓበሬታ ይረክብ፣ ብዙሕ ስራሕ ድማ የቃልል። ግን ሰብ ዘየድልየሉ ነገራት ኣለዉ። ልብን ስምዒትን፣ ሓላፍነት ምውሳድ፣ ሓድሽ ነገር ብልምዲ ህይወት ምፍጣር፣ ምርዳእ ሰብኣዊ ስምዒትን እዩ። ስለዚ AI ከም ጸላኢ ክንሪኦ የብልናን። ከም ሓደ ሓያል መሳርሒ ንምጥቃም ክንመሃር ክንክእል ኣለና። ሕቶ ይቕጽል። AI እንታይ ሓይሊ ኣለዎ? ግን እንታይ ድኽመታት ኣለዎ? ክፍሊ 4 ደረትን ሓደጋታትን AI ምንም እኳ AI ሓያል ቴክኖሎጂ እንተኾነ ደረት ኣለዎ። ኩሉ ግዜ ትኽክለኛ መልሲ ክህብ ኣይኽእልን። ሓደ ግዜ ጌጋ ሓበሬታ ክህብ ይኽእል እዩ። ካልእ ኣገዳሲ ነገር ድማ ኣጠቓቕማ AI እዩ። ሓደ ሰብ ብግቡእ እንተተጠቒሙ ጠቓሚ መሳርሒ ክኸውን ይኽእል እዩ። ብዘይ ሓላፍነት እንተተጠቒሙ ግን እቲ ጸገም ክፍጠር ይኽእል እዩ። ስለዚ ኩሉ ሰብ ኩሉ ግዜ ምስ AI ሓሳቡን ጥበቡን ክጥቀም ይግባእ። ዘክር AI እዩ፣ ግን ኣጠቓቕምኡ ዝውሰን ጽቡቕ ወይ ድማ ሕማቕ ውጽኢት በቲ ሰብ እዩ። ክፍሊ 5 AI መጻኢ ዓለም ክቆጻጸር ዲ? AI መጻኢ ዓለምን ክፋል 5 መጻኢ ዓለም ምስ AI ብዙሕ ክቀያየር ይኽእል እዩ። ኣብ ትምህርቲ፣ ኣብ ሕክምና፣ ኣብ ስራሕ ሓደሽቲ ዕድላትን ክፍትን ይኽእል። ሰባት ካብ AI ክፈርሑ ጥራይ ዘይኮነ ከመይ ብጥበብ ክጥቀምሉ ክመሃሩ ይግባእ። እቲ ቴክኖሎጂ ባዕሉ ጽቡቕ ወይ ሕማቕ ኣይኮነን፣ ኣጠቓቕማ ሰብ እዩ ዝውስኖ። ኣብ መጻኢ እቶም AI ብሕቡእ ዝጥቀሙ ሰባት ዝያዳ ዕድላት ክረኽቡ ይኽእሉ። ግን ሰብኣዊ ክብርታትን ሓላፍነትን ጥበብን ኩሉ ግዜ ኣገዳሲ ክኸውን ይኽእል እዩ። መወዳእታ ሕቶ AI ዓለም ክቐይር ይኽእል፣ ግን እቲ ዝዓበየ ሓይሊ ግና ወዲ ሰብ እዩ። ክፍሊ 6 መደምደሚ ሰብን AIን ሓቢሮም ዝሰርሕሉ ዘመን እዩ። ክፍሊ 6 መደምደሚ ሰብን AIን ሓቢሮም ዝሰርሕሉ ቀንዲ ምኽንያትን ዘመንን። AI ካብ ሓደ ካብቶም ዝዓበዩ ፍጥረታት ዘመናዊ ዓለም እዩ። ግን እቲ ትርጉም ዘለዎ ነገር ምስ AI ከመይ ከም ንሰርሕ እዩ። AI ንሰብ ክሕግዝ ይኽእል እዩ፣ ግን ሰብ ልቢ፣ ሓሳብ፣ ስነ ምግባርን ሓላፍነትን ኣይትክእን። መጻኢ ዓለም ናይ ምውዳድ ጥራይ ኣይኮነን፣ ናይ ምትሕብባር እዩ። ሰብ ሓሳብን ዕላማን ይህብ፣ AI ድማ ብፍጥነትን ሓበሬታን ይሕግዝ። ስለዚ ንሕቶና ክኸውን ዘለዎ AI ክትክእ ድዩ
ዘይኮነ ከመይ ምስ AI ብዝሐሸ መንገዲ ክንሰርሕ ንኽእል እዩ መወዳእታ ቴክኖሎጂ ኣብ ኢድ ሰብ እዩ ብጥበብ ተጠቂምናሉ AI ንዓለም ዝሐሸት ክገብራ ዝሕግዘና መሳርሒ ክኸውን ይኽእል እዩ ጉዕዞ ናብ AI ሓያል መሳርሒ እዩ ግን እቲ ዝዓበየ ሓይሊ ግና ሓሳብን ጥበብን ሰብ እዩ ቴክኖሎጂ ክነማዕብል ንኽእል ግን ሰብኣዊ ክብሪ ሓላፍነትን ሕልናን ይግባእ እንተፈቲኹምዎ ነዚ ቪድዮ ንኻልኦት ኣካፍሉ ሓደሽቲ ሓሳባትን ጥበባትን ምስ ዛዛ ዊስዶም ቀጽሉ ክሳብ ሕዚ ካልእ ግዜ ሓሳብኩምን ትምህርትኹምን ስለትውኒ የምስግን ዓብይ ፍልጠትን ምስ ዛዛ ዊስዶም ዩቲዩብ ቻናል ተጓዓዙ ደስ ዝበለኩም ኣብ ኮሜንት ኣቲኹም ድማ ሓበሬታኹም ንገሩኒ ኢኹም ኣነ ሓቢረኩም ጸናሕኹ ሃፍቶም ነይረ ሰላም ቤተሰበይ